ዳሕራይ ፍስሃየ ኪዳነ ኣብ 1999 ኣብ ዓሰብ ኣሃዱ ካብ ግንባራት ናብ ታዕሊም ምስ ወረደ፣ ኣነ ኣብ 29 ንሱ ኣብ 39 ከሎ ኢና ኣብኣ ኢና ተላሊና። ኣብኣ ኸዓ ኣጋጣሚ ናይተን ክልቲኦን ኣሃዱ ናቶም መደብ ባህሊ ስለ ዝነበረ፣ ኩልና ኣብቶም ኣባላት ባህሊ ንበሃል ቁሩብ ኣንፈት ናይ ባህሊ ዝነበረና ኣብኣ ተኣኻኺብና ብሓንሳብ ስለ ዝሰርሕና ኣብኣ እየ ምስ ፍስሃየ ተላለየ ማለት እዩ። ምስ ፍስሃየ እኳ ከመይ ይመስለካ እቲ ሌላና፣ ኣጋጣሚ መጋድልቲ እንዲና፣ መጋድልቲ ኢና። ኣጋጣሚ ኮይኑ እውን ዳርጋ መዛኑ ኢና። ዕለተ ምስላፍና እውን ምናልባሽ ኣብ ክልተ ውድባት ደኣ ኮይኑ እምበሪ ዳርጋ ኣብ ሓደ እዋን እዩ። ብዝኾነ ንሕና ኣነ ተኸይደ ናብ ህዝባዊ ግንባር እየ ከይደ፣ ኣብ 78 እዩ። ፍስሃየ ከዓ ዳርጋ 77 ጀብሃ በዓል ዓዲ ኳላ መንደፈራ ገለ ሕዝቢ ተብሎ ናብ ጀብሃ ከይዱ። እቲ ገድላዊ ዕድመቱ ብምሉእ ሕሊፉ፣ ፋይናል ምስቲ ሓደ ምዃን ውዒሉ ሓዲሩ ንናጽነት ኤርትራ ምቅላስ ስለ ዝነበረ፣ ብሓደ ተጠሪብና ብሓደ ውድብ ኣብ ህዝባዊ ግንባር ነዊሕ እዋን ሰሪሕና ኢና። መጀመርያ ስለ ዝዓደምኩምኒ፣ ንፊሽ ከዓ ክብሪ ስለ ዝሃብኩሞ ብዙሕ እየ ተሓጒሰ። ምክንያቱ ክብሪ ዘለዎ ስነ ጥበበኛ እዩ፣ ክኸብር እውን ዝግብኦ ስለ ዝኾነ ምርጫኹም ጽቡቕ እዩ። ከም ጋዜጠኛ ኮይነ ክሪኦ ከለኹ እቲ ትመርጾ ኩርናዕ እንድዩ ዘገድሰካ፣ ጽቡቕ ኩርናዕ ኢኹም መሪጽኩም። ምስ ፍስሃየ ብዙሕ ናይ ነዊሕ እዋን ሌላ ኣይኮነን። ኣብ 2001 ድሕሪ ፍሽለት ሳልሳይ ወራር ወያነ ባህሊ ግንባራት ይቁም ምስ ተባህለ ባህሊ ግንባር ክነቁም መጺና። ኣነ ዝያዳ ኣብ ድራማ እየ ዝነጥፍ፣ ኣብ ናይ መድረኽ ድራማ፣ ኣብ ድርሰት፣ ምእላይ፣ ምውሳእ ስለ ዝነጥፍ ተዋሳእቲ በዓል መን ክነምጽእ ንኽእል ኣብ ዝብልዎ፣ ሕጂ በዓል ፍስሃየ ንፈልጥ ኢና ሽዑ። ብባህሊ እዮም ዝወፁ ዘለዉ፣ ንዓይ ሓድሽ ሰባት እዮም። ዋላ ኩሎም ሽዑ በዓል ቃልኣብ ተወልደመድህን፣ መሓሪ ደበሳይ፣ ግርማይ ባኮ ባዕሉ ንፋለጦ ነገር የብልና። ኣነ እቶም ተዋሳእቲ እየ፣ ዘርሰናይ ተስፋይ፣ ዳዊት ኣባነብሮ፣ ገሬ ማትኣ፣ ታደሰ ኣሜሪካ፣ ካብ ናይ መድረኽ ድራማ ነበራ ሰባት ኢና ተኣኺብና። ምስ ተኣኸብና ሕጂ እቲ ዓቕሚ ሰብ ክትመዝን ኣለካ። ሓደ 30 ንኸውን ሰባት ኢና ተኣኪብና ዘለና። ኣብ መንጎና መስለኒ ክልተ ድዮም ሰለስተ እዮም ተጋደልቲ ነይሮምና። እቲ ክዛረብ ከለኻ ዋ እንታይ መን እንታይ ዝገብር ልምምድ እያ ሽዑ ንኹሉ እንዳመመየቶ ትኸይድ። ምስ ፍስሃየ ኣዝያ ቀልጢፋ ከምዚ ናይ ነዊሕ እዋን ሌላ ዝነበረና ኣነ ዳደይ እንዳ 19 እየ፣ እሱ እንዳ 39፣ ድሓር 23 ከይዱ ብዙሕ ኣይንፈልጥ ኢና። እንዳ ግንባር ከዓ ቀልጢፈ ስለ ዝመጻኹ ኣብቲ ኣሃዱታት ሌላ ይጸንሓና። ኣብኡ ክሪኦም ከለኹ ግን ዋዕ፣ ልዕሊ ኩሉ፣ ልዕሊ ኩሉ ብዘይ መጠን ናይ ዲሲፕሊን ሰብ እዩ። ምስ ፍስሃየ ሌላና ካብ 2000 ዓመተ ምህረት ኣትሒዙ እዩ ምስ ፍስሃየ። ስለዚ ምስ ፍስሃየ ኣብ ጉጅለ ባህሊ ንስሪ ክትቀውም ከላ፣ ጉጅለ ባህሊ ዓሰብ፣ ኣብ ዓሰብ እያ ትقوም ነይራ። ስለዚ ሌላና ካብዚ እዋን እዚ እዩ። እታ ጉጅለ ባህሊ ክትቀውም ከላ መጀመርያ ካብቶም እግሮም ዘንብሩላ ዝነበሩ ሰባት ናይ ኣጋጣሚ ዳ ኣብታ ጉጅለ ናይ ምቋም ጉዳይ፣ ናይ ምህላው ጉዳይ ብዝተፈላለየ ምኽንያት ኣይሰለጠንን። ምስ ፍስሃየ መሳርሕቲ ዘይምዃነይ ደይኮነስ ምስቲ ጉጅለ ተጸንቢረ ሓደ ሓይሊ ፈጢረ ደይምጽንሐይ፣ ኣነ እውን ተበዲለ። ምስ ፍስሃየ ግን ኣብዚ እዋን እዚ ኢና ንፋለጥ ኣብ ዓሰብ። ኦልሞስት ናይ 25 ዓመት ከባቢ ኣለና ማለት እዩ። ስነ ጥበባዊ ኣያና ወይን ከዓ መሪሕናና ማለት እዩ። ፍስሃየ ኪዳነ ሲ ንሕና ባይ ዘ ወይ ድሕሪ 2000 ዓመተ ምህረት ድሕሪ ሳልሳይ ወራር ምስ ወዳእና፣ ኩነታት ኩሉ እቲ ወራራት ወዲና፣ ቀዳማይ፣ ካልኣይ፣ ሳልሳይ ወራር ወዲና ሲ ድሕሪኡ ብደረጃ ሃገር ሲ ናይ ግንባራት ባህሊ ክፍጠር ኣለዎ ናብ ዝተባህለሉ እዋናት እዩ። መስለኒ ድሕሪ 2001 ይመስለኒ። ኣብቲ ናይ ግንባራት ባህሊ ዝቆመሉ ዝነበረ እዋናት ኣብኡ እቲ መጀመርያ ሌላና ማለት እዩ። መጀመርያ ክብረት ሃበለይ ነዚ ኣጋጣሚ ምፍጣርካ። ፍስሃየ ኪዳነ ፊሽ ቅድሚ ናብቲ ጉጅለ ባህሊ ምምጻና ኣብ ክፍለ ሰራዊት 39 ካልኣይ ብርጌድ ሳልሳይ ቦጦሎኒ ኣብ ሓደ ኣሃዱ ኢና ነርና። እሱ ኣብቲ ሕክምና ቦጦሎኒ ነይሩ፣ ኣነ ኸኣ ኣብቲ ካልኣይ ሓይሊ ነይረ ማለት እዩ። ሕጂ ሌላና ኣብቲ ክፍለ ሰራዊት 39 ካልኣይ ብርጌድ ሳልሳይ ቦጦሎኒ እዩ። ብዝያዳ ግን ብሓባር ኮይንና ንኽንሰርሕ፣ ኣብ ሓደ ኮይንና ኸዓ ነቲ ኩሉ ዝግበር ባህላዊ ጎስጓስ ከኣ ኣብ ጉጅለ ባህሊ ባራ ደውዓ፣ ናይ ሎሚ ጉጅለ ባህሊ ነስሪ፣ ቅድሚኡ ከኣ ጉጅለ ባህሊ ግንባር ዓሰብ፣ ኣብ ሓንቲ ጉጅለ ባህሊ ኔርና ማለት እዩ። ጸባብ ዓይነይ ሕማም ገዚእካ፣ ፍቕሪ መለይ ነብሰይ ወዲእካ። ኣየ፣ ኩሉ ዝብህጋ ፍጥረት ሰማያት ኮኾብ ኣፍቂርካ። ጸባብ ዓይነይ ሕማም ገዚእካ፣ ፍቕሪ መለይ ነብሰይ ወዲእካ። ኣየ። ፍሽ፣ ድሕሪ እቲ ዝገልጸልካ ዝጸናሕኩ፣ ድሕሪኡ ኸኣ ምትእኽኻብ ናይ ግንባር ባህሊ ምስ ቆመ፣ ኣብኣ ክልቴና ምስ ተሰሓሓብና፣ ሽዑ ጽቡቕ ጌርና እተላለናሉ ሽዑ እዩ። ምኽንያቱ ብቕዓት ናይ ፍሳሄ ሓያል ደራፋይ ከም ዝነበረ፣ ኣብ ኩሉ፣ ኣብ ዜማ ይትበል፣ ኣብ ግጥሚ፣ ኣብ ሙዚቃ፣ ኣብ ኩሉ ብቕዓት ዝነበሩ ሰብ ምዃኑ ሽዓ ኢና ብኸምኡ እየ ዝገልጾ ዝኽእል። ምኽንያቱ ናይ ኩለን ብሄራት፣ ምሽ ትግርኛ ጥራይ ዘይኮነስ፣ ናይ ኩለን ብሄራት ስለ ዝኽእል ስለ ዝነበረ፣ ንኹሉ ምኽሪ እንዳሃበ፣ ንኹሉ እዚኣ ከምዚኣ፣ ብዳዊት ከምዚኣ፣ ናራ ከምዚኣ፣ ኩናማ ከምዚኣ፣ ክሳብ ሳዕስዒት ከይተረፈ ዝሕብረና ዝነበረ ሰብ ሓያል ዘያሚ ገጣሚ ምዃኑ ክገልጾ ይኽእል። ብቑዕ እየ ብዓይ ወገን ማለት እዩ። ብዝኾነ እቶም ሓለፍትና ንፉዓት እዮም። በዓል ክስቶ ኣለውኻ፣ በዓል ክስቶ ኣለውኻ፣ በዓል ክስቶ ኣለውኻ፣ በዓል ክስቶ ኣለውኻ እንዳበሉ ዳርጋ ሓደ 40 50 ንኸውን ሰባት ተኣኪብና። ድሓር ምስ ተኣከብና፣ ሳንሱር ክገብሩልና ሓለፍትና ይዕድሙና፣ ንዕድሞም። ሳንሱር ምስ ገበሩልና እቲ ብቕዓት ዘለዎ ዘይብሉን ካብ ክስቶ ደኣ ምሳይ ዘሎ ክስቶ ዶ ይሓይሽን ካብዚ ደኣ ክስቶ ዶ የለን ይሓይሽ እንዳበሉ መቸስ ነታ ባህሊ ንምስሳን ብዙሕ ጻዕርታት ገይሮም እቶም ሓለፍትና ኣብቲ ግንባር ዝነበሩ። ንፍስሃየ ግን ኣንፈት ርእየሉ ነይረ ኣነ። ድሓር ፍስሃየ ኣጋጣሚ በዓልቲ ቤቱ መጽያስ ኣብኡ ክዓርፍ ምስ መጸ፣ ዋ ፍስሃየ፣ እወ፣ ንስኻ ብቕዓት ኣለካ እንዶ? ምስ ዘለካ ተመክሮታት ቅርብ መሰረት እስኪ ዘለካሲ፣ ዋ፣ ምሳና ድዩ ትሰርሕ ኣብዚኣ፣ ምሳና ድዩ ትኣቱ? ዋ፣ ከምኡ ሓይሽ ኢሉኒ፣ በስ ተባሂልና፣ መቸስ ፍስሃየ ከም ዝመጽእ ገይረ ኣነ። ፍስሃየ መጺኡ፣ ፍስሃየ መጺኡ ጥራይ ኣይኮነን፣ ምስ ዓቕሙ እዩ መጺኡኒ። መጺኡ ኢሉ፣ ገዲም ተጋዳላይ እውን መጀመርያ ኣብ ሰለስተ መሳርዕ ስለ ዝገበረ መርሓ መስርዕ ጌርናዮ። ድሓር ግን ብቕዓቱ እውን ብቑዕ ስለ ዝኾነ ልዕለይ ማለት ስን ምሳይ ዝያዳ ተመክሮ ኣለዎም። ብሓንሳብ ምኩራት ስለ ዝነበርና ኣብቲ ገድላዊ ህይወት ምኽትለይ ኮይኑ፣ ምኽትለይ ገይሩ ከም ናይታ ባህልሲ ምክትልካ ኮይኑ። ኣነ ከም ሓላፊ ንሱ ከም ካልኣይ ኮይንና ንሰርሕ ንሰርሕ። ፍስሃየ እተን ዘቕርበን መደባት ክጽብቓ መዓት እየን። ኣብዚ ደርፉ ክደርፍ ከሎ ብቑዕ ክራሩን ድምፁን ጥዑም። ድሓር እቲ ብቕዓቱ እንታይ እዩ? ዝተማልአ እዩ። ዜማ ባዕሉ እዩ፣ ግጥሚ ባዕሉ እዩ፣ ደራፋይ ባዕሉ እዩ፣ ክራሩ ባዕሉ እዩ። ስለዚ ኣብዛ ንገብረን ዘለና ኣብ ውሽጢ ሓደ ዓመት ሓንቲ ደርፊ ንዕኡ ትኸውን ሒዙ ይወፅእ። ምክንያቱ ንሱ ጥራይ እቲ ዕድላት ማለት ንኻልእ እውን ዜማ ክህብ ይኽእል ነይሩ፣ ግን ቀስ እንዳበለ እዩ ዘበራብሮ ነይሩ። ሓደ ሓደ እዋን ትድስክል እንዲኻ፣ ኣብ ሓደ እዋን ነዊሕ ክትሰርሕ ጸኒሕካ። ፍስሃየ ኣብ ጀብሃ ከሎ እውን ገለ መሰረት ጸኒሕዎ እዩ። ምክንያቱ መሰረቱ ምስ በዓል ኣብራር እዩ። እቲ ደራርፍኡ ናብኡታት ስታይል ዝኸደ እዩ። ምስ በዓል ኣብራር እውን ኣብቲ ጎኖም ምስኦምን ስለ ዝዓበየ እውን፣ ነቲ ዜማ ኣዘያይማ፣ ኣነዳድቓ ናይ ግጥሚ ገለመለ ብዙሕ ብዙሕ በሲሉ እዩ መጺኡ። እታ ቀንዲ ዝጸቕጠላ ሓደ እንደገና ኣብ ሓንቲ ደርፊ ሰለስተ ኣርባዕተ ዜማታት እንተ ደይቀይሩላ ዓጊበ እናበልካስ ሓንቲ ዜማ ተወሲኻታ ትጸንሕ። ንጽባሒቱ ካልእ። ሕጂ ካብዚ ከም ናይ ሜዳ ነበራ ጉጅለታት ባህሊ ሙሉእ መዓልቲ ናይ ንጎን ናይ ምሸትን ዳርጋ ናይታ ጉጅለ ሙዚቃ ጠርናፊ እንዲኻ ደሓር ኮይና እቶም ደረፍቲ። ዳርጋ ኣብኡ ምስሓብ ነይሩ። ሽዑ ንኣሽቱ ኢኻ እዩ፣ እቶም ሰብ ፍሳየስ ዕብይ ዝበለ እዩ። ንእሽተይ እውን ስለ ዝነበሩ እቶም ምስኡ በዓል ቃልኣብ ገለ ኢኻ ሕጂ ንዕኦም ኣብ ግምት እትዎ። ጉጅለ ባህሊ ንስሪ ሽዑ እያ ሓዳሽ እያ ትቀውም ነይራ። ብድሕሪኡ ዝመፅዋ ኣለዎም። እዞም ብቀዳማይ ደረጃ ዝመፁ ግን በዓል ቃልኣብ፣ ደብሽ ደበሳይ ዝበሃል ደራፋይ ነይሩ። ካብቶም ኣብኡ ዝፍለጡ ዝነበሩ፣ ሽላን እንዳሕራይ መፅዩ። በዓል ጓል ባፅዕ፣ በዓል ሰናይት ዝበሃላ ጓል ገጀረት እያ። ጓል ባፅዕ ትበሃል ከኣ ነይራ ሓንቲ። ካብ ኣዋልድ እዚአን እየን ነይረን። ዓፋር፣ ቲታ፣ መሓመድ ቲታ፣ በዓል ግርማይ መስፍን፣ እዚ ሕጂ ኢንተርቪው ክትገብሩ ዝጸናሕኩም፣ እዚኦም ዘለዎ ነታ ጉጅለ፣ በዓል ፍስሃየ ብቐንዱ ነታ ጉጅለ ካብቶም ዝቖሙ ሽዑ ሓዳሽ ጠራም ጉጅለ እያ ነይራ። እቲ ኩነታት ከም ዝመስል። ሓደ መሳርሕትኻ ዝኾነ ይኹን ኣብ ሓደ ሞያ ዘሎ ክስቶ እኮ በዚ ኣሎ፣ ክስቶ እኮ በዚ ትብል፣ ግን ንሕና ዋላ ኣብ ሓደ ሞያ እንተዘይነበርናስ ክስቶ እኮ ንፉዕ ደራፋይ ኣሎ በዚ ኣሎ፣ ክስቶ እኮ እቲ ዝናስ እቲ ሽምሲ በብቑሩብሲ ይመጽእ ነይሩ። ብዝተኻእለ መገዲ ግን እቲ ናይ መጀመርያ ሌላና ኣነ ብ23 ክፍለ ሰራዊት እየ ነይረ፣ እሱ 39 እዩ። 39፣ እወ። ብራቮ። ሕጂ ወራራ ተወዲና፣ ኩሉ ኩነታት ተጻፊፉ፣ ድሕሪ ሳልሳይ ወራር ኣብ ዝነበረሉ እዋናት ከም ባህሊ ምቋም ዝነበረሉ ማለት እዩ፣ ብደረጃ ሃገር ናይ ግንባራት ኣብኡ እቲ መጀመርያ ሌላና። ኣብቲ ባህሊ ክምስረት ከሎ ኣቐዲሞም ንሶም ቀዲሞምና እዮም ጸኒሖም ማለት እዩ። ቀዲሞምና ክብለካ ከለኹ ምስቲ ባህሊ ምስረታ ከሎሲ ቀዲሞም ካብቲ ግንባርሲ ኣብቲ ቅድሚት ቀልጢፎም ተሳሒቦም ጸኒሖም። ንሕና ቁሩብ ድሕር ኢልና ዝመጻናስ ካብኦም ኣነ ወዲ ጆን ግራይ ማለት እዩ፣ ካብ እንዳ 23 ነበርና ማለት እዩ። እዚኦም ከዓ ተስፉ ኪሮስ ግራይ ማለት እዩ። ሕጂ ፍስሃየ ኪዳነ እንተ ኢልካ ናይ ብሓቂ ፊሽ፣ ከም ሰብ ካብቶም ንፉዓት ገጠምቲ፣ ዘየምቲ፣ ድምፃዊ፣ ሙዚቀኛ እዩ። ኩሉ ዘማእከለ ስነ ጥበበኛ እዩ። ምስ ፊሽ ኣነ ሓንቲ ካብተን ዘይርስዓ ስራሓቱ፣ ምናልባት ኣብ ሳልሳይ ወራር ናይ ባዕላ ናይ ገዛእ ርእሳ ታሪኽ ዘለዋ ሓንቲ ስራሕ። ነፍሲ ወከፍ ነናቱ ርእይቶ ዝህበሉ፣ መታን እቲ ስራሕ ክሕየል ርእይቶ ዝህበሉ እዩ። ብፍሉይነት ግን ንዓና ከምቲ ኣቐዲመ ዝዛረብ ዝጸናሕኩ ኣብ ብሄራት ፍሉይ ሌላ ስለ ዝነበሩ፣ ናይ ኩለን ብሄራት ኣነ ብዳዌት እየ። ብዳዌት ከዓ ሳዕሳዓይ ክሳብ ናቶም ሴፍ ከመይ ገይሩ ከም ዝህረም ከ ዝፈልጥ ሰብ ይፍሳይ። ሕጂ ነዚ ከዓ ይነግረኒ ነይሩ። ሕጂ ፍሉይ ናቱ። እዚ ከምዚ ዓይነት ኣካይዳ ማለት ኩሉ እዩ ማለት እዩ። ፍሳይ ከምዚ ኩለን ትሽዓተ ብሄራት ይኩለካ ኸእል። ፍሳየ ኣብ ዓመት በዓል እዚ ኣይሞኮር ዝበሃል በዓል ፊዮማይ ዝብል ደርፍታት ኣብቲ ጉጅለና ካብተን ሓንቲ ካብቶም ጽቡቓት ደርፍታቱ ኣብታ ካሴት ዝገበርናያ ዳዊት ሽላን ሰለስተ ዘለዎ በዓል መዓረ ገለመለ ዝብላ ዘለዋ፣ ናይ ቀለኣብ እታ ሚስጢር ፍቕርና ዘላ፣ ናይ ደበሳይ እታ ዘኪረ ብፍቕሪ ዝብላ ደርፍታት ዘለዋ ናቱ ኸዓ ኣይሞኮር ኣላው። ደፋት ወትና ሸው ኣይሞኮር ትብል ደርፊ ሸዓይ ኣይሞኮር ሲ ታሪኻ እንታይ ኣይሞኮር ንፈልጦ ኢና፣ ኮቲ ቦታ ንፈልጦ ግን እንታይ ታሪኽ ነይርዎ? ኣይሞኮር ገይሩ ኣብ ኣርባዕተ ሓሙሽተ ሕጂ ኣነ ይለኽፎ እየ። ብዙሕ ነገራት እዩ ዘሎ። ንኣብነት፣ ኣብቲ ጉጅለ ባህሊ ምስ ቀረበ ደርፊ ሒዝዋ ዝመፀ ነቲ ግንባር ሙሉእ ትገልፅ። እዋ። ነቲ ግንባር ሲ ብሙሉእ ትገልፆ ካብ ሃይለ ስላሴ ኣትሒዝካ ዝነበረ፣ ሰውራ ኤርትራ ንኣይ ሞኮር ኣጥቂዑ እዚ ቦታ እዚ ክፍተን ዘይክእል እዩ ማለት እዩ። ኣይ ሞኮር ክፍተን ዘይክእል ቦታ እዩ። ኣብዚ መፂኦም ከመይ ገይሮም መጥቃዕቲ ፈፂሞም እዋ። ኢሎም ገዛእቲ ኢትዮጵያ ዝተዛረቡሉ ቦታ እዩ። እዋ። ስለዚ ሰራዊትና ከዓ ኣብዚ ቦታ እዚ ዝኣክል ምርብራብ ኣካይዱ ነቲ ዝነበረ ኣብ ክንደይ ወራር ኣብ ማለት እዩ? ሳልሳይ ወራር እዩ። እዋ። ሳልሳይ ወራር ነቲ እዋንቲ ነቲ ዝነበረ ኩናት ዘፍ ኣቢሉ ኣላሽ ኣቢሉ ሓመዱ ዝሰሓነሉ እዋን እዩ። እቲ ኣይድያ ሒዞ ዝመፀ ወይ እቲ ሓሳባት ሲ፣ እዋ። ኣይሞከር ሕጂስ፣ ቀላል ደርፊ ይኮንተን ማለት እዩ። እዋ። ቀደም ኣብ ግዜ ሰውራ ኣብ ኮሎኛታት ክሃልፋ ሃይለ ስላሴ ገለ፣ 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 እዋ። ገለ፣ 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 ኣብ ገለ ዝኾነ ፍጻሜታት ገይሩ ነይሩ። ዓቢ ዛንታ፣ ዓቢ ታሪክ ዓቢ ዛንታ ተፈጺሙ ነይሩ እዩ። ኣብ ሳልሳይ ወራር ከዓ ብዓብዩ ከዓ ሰራዊትናን ኣያታትናን ኣብኡ ኮይንና ዝመከትናዮ ማለት፣ ዝበዳህናሉ ቦታ እዩ። ነታ ቦታ እቲኣ፣ መዝሚዝካ እንድሕን ከተምፅኣ ኮንካስ ማዕረ ክንደይ ብስለት ኣለዎ ማለት እዩ። ሕጂ ኣብዚ እቲ ፍልልያ ትመፅእ ማለት እዩ። ምናልባት ኣብ ሳልሳይ ወራር ናይ ባዕላ ናይ ገዛእ ርእሳ ታሪክ ዘለዋ፣ ሓንቲ ስራሕ ሰሪሑ ነይሩ፣ ኣይሞከር ትብል። ነብሲ መሓሮ ስዉእ ሜጀር ጀነራል ሃይለ ሳሙኤል ቻይና ካብቶም ኣብ ዝኾነ ኣጋጣሚ እታ ጉጅለ ባህሊ መፅያ ምርኢት ክትርኢ ኮይና እቲ ኣይሞከር ቀዳመይቲ ክትድረፍ ከም ዘለዋ ይነግር። ናይ ብሓቂ ዋላ ኣብቲ ግንባር ከማን ንባዕሉ ብዓብዩ ኣብቲ ግንባር ዓሰብ ኣብቲ ህዝብን ኣብ ሰራዊትን እታ ዝዓበየ ፅልዋን፣ ፅቡቕ ተቐባልነት ዝረኸበት፣ ስራሕ እያ ኣይሞከር። ኣይሞከር ናይ ባዕሉ ታሪክ ኣለዎ። ቀደም ኣብ ተጋድሎ ሓርነት ኤርትራ ኣብቲ ከባቢ ኣብቲ ቦታ ዲብያ ገይሮም ብርክት ዝበላ መኪና ምስ ኣቃፀሉ ዳሕራይ ፀላኢ ተሰናቢዱ ነቲ ቦታ ዕልቢ ደይብሉ ሰራዊት ኣምፂኡ ካብኦም በኋላ ኣይሞከርም ብዝብል ሓሳብን መንፈስን ገይሩ ኣብቲ ቦታ ዓዲዱ ነይሩ። እቲ ኣይሞከር ዝብል ከ ካብኡ ይወፅኡ። እቲ ሓቀኛ ሽሙ ግን ባራ ደውዓ እዩ ብቋንቋ ዓፈር። ባራ ማለት ጓል ኣንስተይቲ ማለት እዩ። ደውዓ ማለት ከ ኣብ ኣኻውሕ ዝፀንሕ ዕቋር ማይ ማለት እዩ። ነቲ ዝነበረ ስም ለዊጡ ኣይሞከር ብዝብል፣ ስም ሂብዎ። ፍሳያ ከ ኣብቲ ከባቢ ከ ሓደ ዛንታ ስለ ዝተፈጥረ ሓደ ዓብዪ ዓወት እውን ስለ ዝተካየደሉ ነቲ ቦታ ናብ ስነ ጥበባዊ ስራሕቱ ቀይሩ ከ ሓደ ዓብዪ ስራሕ ሰሪሑ ፅቡቅ ተቐባልነት ካብ ዝረኸቡ ስራሕ እዩ። መኽሰብ ኢኺ ጽላለይ መኽሰብ፣ መኽሰብ ክብል ጽላለይ መኽሰብ። መኽሰብ ወ ጽላለይ መኽሰብ፣ መኽሰብ ክብል ጽላለይ መኽሰብ። መኽሰብ ኢኺ ጽላለይ መኽሰብ፣ ፍቕሪ ክልቴና ዘኺቡ ሰብ። ደማ ደርፍታት መሪፅና ዝገበርናያ እታ ካሴት ኣለዋ። ስለዚ ፍስሃየ ቀሊል ሰብ ኣይኮነን ማለት ሲ፣ ምስ መሰረት ስለ ዝፀንሖ እዩ። መሰረት ኣለዎ፣ ህያብ እውን ኣለዎ። ንፍሺ ከምዚ ኢልና ክንገልፆ ከማን ኣይንኽእል ኢና ማለት ሲ፣ ዋላ እቲ ጥበብ ናቱ ሲ ኣመፃፅኡ እንድሕር ንሪኢኻ ሲ እሱ ካብ ገድሊ ኣትሒዙ ዝመፀ ንፉዕ ስነ ጥበባዊ፣ ምስቶም ዓበይቲ ስነ ጥበባውያን ከም ዘዕልለና ዝነበረ ኣብራር ዑስማን፣ ሙክታር ሳልሕ፣ እዚኦም ሲ፣ መስለኒ ከማን ኣብ መፅሄታት ኣብቲ እዋን ተዘንበብኮ ነይሩ። ኣብ ናይ ሙክታር ኣብ ናይ ገለ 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 እወ። ዝክሮ ሪኤ ነይረ። ሕጂ ምስዚኦም ሰባት እዚኦም፣ ኣብ ጥበብ ተቋሪኑ ዝመፀ ሰብ እዩ። ንሕና ኣብቲ እዋን እቲ ከዓ፣ ምሻሎ ዋላ ነቲ ሂንቲ ናይቲ ጥበብ ሒዝካ ኢኻ ትመፅእ። እቲ ክእለት ኣሎ፣ እቲ ሞያ ኣሎ፣ እቲ ድሌት ኣሎ፣ ገለ ግን ዕሙቕ ዝበለ ድሌት ከም በዓል ፍሽ ሒዝና ኣይመፃናን ማለት እዩ። ኣርባዕተ ሓሙሽተ ዜማ ኣብ ሓንቲ ኢኻ ትኸይድ። ኣዎ። እሞ ምስ ኣብራር ነይረ እንዲ ናትካ ህዳ ከዓ ኣይውዳእን ይገለ እንዳተባሃልና ኣዎ። ምስ ኣብራር ለካ ኣብ ተጋድሎ ሓርነት ኤርትራ ብሓንሳብ ኣብ ሓደ ጉጅለ ባህሊ ሰሪሖም። ሰውራ፣ እዋ። ድሓር ከዓ ካብኡ ድገርና ሙክታር ከዓ ኢንተርቪው ገብር ከሎ ከዓ ክራር ዝመሃረኒ ፍስሃየ ኪዳነ ኢሉ ከዓ ኣብ ሓደ ኢንተርቪው ከዓ ተዛሪቡ። እዋ። እዛ ወዲ ባ፣ ገለ ኢና ዘለና። ድሓር ጥራይ ከዓ ዓቕሚ ግን እንዳበረኸ ሓደሽቲ ነርና፣ በዓል ጓል ባፅዕ ገለስ ሓደሽቲ ደረፍቲ ናይ ባህሊ በጦለን ገለ ነበራ እየን። ብዙሕ ተመክሮ፣ ወላ በዓል ቃል ኣብ እውን ተመክሮ ዝነበሮም ሰባት ኣይኮኑ ነይሮም። እዋ። ፍስሃየ ግን ነዞም ኩሎም ዝሰሓለ፣ ሕጂ ንፍስሃየ ልዕሊ ኩሉ ዘፋተወና፣ ዘቀራረበና፣ ኣዝዩ ዘስጠመና ናይ ዲስፕሊን ሰብ እዩ። ብድሕሪኡ ምቅርራብና ኣቦን ወድን ኣያይ እዩ ብዕድመ፣ ከም ንስኻ ንዓይ ኣያይ ኢልካ ተኽብረኒ፣ ኣያይ እዩ ብዕድመ፣ ብተመኩሮ ኣያይ እዩ፣ ብብቕዓት ኣያይ እዩ። ስለዚ ምስ ፍስሃየ ለጊበ ብምኻደይ ከኣ ኣዝየ ረቢሐ፣ ኣዝየ ተጠቒመ። እወ። ብቑዕ ዘያማይ፣ ብቑዕ ገጣማይ እዩ። ናይ ተመኩሮ ዕድመ ኣሎ፣ ዕድመ ምሳል ኣሎ፣ ተመኩሮ ኣሎ። ስለዚ ኣነ ምስ ፍስሃየ ብጠባይ ከኣ ተወሃሂድና፣ ጠባዩ ጥዑም ፍስሃየ። ኣነ ከኣ ለጊበ ምስ ሓዝክዎ ካብኡ ኣይለቐቕኩን። ስለምንታይ ዝያዳ ኣነ ረብሕ ካብ ፍስሃየ ንላዕሊ። ሕጂ ፍስሃየ ካብቶም ንፉዓት ወላ ሓንቲ መወዳድርቲ ዘይብሉ እዩ። ግጥምታቱ እንተሪኢኻ፣ ዜማታቱ እንተሪኢኻ፣ ከም ድምፃዊ፣ ከም ሙዚቀኛ ፅቡቕ ተቐባልነት ዘለዎ እዩ። ኣብቲ ጉጅለ ባህሊ ግንባር ዓሰብ፣ ዳሕራይ ጉጅለ ባህሊ ባራ ደውዓ፣ ሕጂ ከዓ ጉጅለ ባህሊ ንስሪ እዚ ምብራቕ ማለት እዩ። ፊሽሲ እንታይ ዓይነት ክእለት ነይርዎ፣ እንታይ ኣፍልጦ ነይርዎ ንክትገልጽ፣ እዚአን እተን መልስታት ክኾና ከላ እየን፣ ግን መረዳእታ ዝኾን ማለት እዩ። ፊሽ ንፉዕ ገጣማይ እዩ፣ ዘያማይ እዩ፣ ሙዚቀኛ እዩ ማለት እዩ። ሕጂ ንምንታይ እዚ ከምኡ ድብለካ ኣለኹ? እዚ ነዊሕ መገዲ ከይድዎ ዝጸንሐ ቅድሜና ንዓና ዓቢ ጎቦ እዩ ኮይኑ ጸኒሕና ማለት እዩ። ንሕና ኢና ቀዳሞት መረጽቲ መጻኢ ዕድልና ወሰንቲ። ንሕና እወ ቀዳሞት መረጽቲ መጻኢ ዕድልና ወሰንቲ። ንላዘብ ከይተማዓዶና፣ ንላዘብ ከይተማዓዶና፣ ከይተማዓዶና፣ ታይ ረብሑ ሳልሳይ መንጎና። ንላዘብ ከይተማዓዶና፣ ንላዘብ ከይተማዓዶና፣ ከይተማዓዶና፣ ታይ ረብሑ ሳልሳይ።